እንኳን ኣብዚ ናይ ሎም ፍልይ መደብና ብዳሓን መጻኹም። ሎሚ መደብና ሒዛትና ትነግድ ናብታን ክፍለ ዓለምናን ዘመና ዝቐየረትን ሎሚ እውን ጽልዋ ዘይሓሰሰን ሃገር እያ ዓዲ እንግሊዝ። ዓዲ እንግሊዝ ክበሃል ከሎ ንብዙሓት ሰባት ዝተፈላለየ ስእሊ እዩ ዝመጸሎም። ንገሊኦም ናይ ንግስነት ስድራ ቤት ቤተ መንግስትን ክብርን እዩ። ንገሊኦም ድማ እቲ ብዓለም ደረጃ ዝና ዘሎ ናይ ፕሪምየር ሊግ ኩዕሶ እግሪ ወይ ድማ ሼክስፒር እዩ። ነዚ ኩሉ ስም እዚ ሓቂፋ ዝሓዘት ሃገር ንነበርታን ንሓደሽቲ መጻእትን ከመይ እያ ተእንግዶም? ህይወት ኣብ ዓዲ እንግሊዝ ሓቀኛ ገጹ ከመይ ይመስል? ካብቲ ወዘና ዝመልኦ ናይ ለንደን ህይወት ጀሚርና ክሳብ እቲ ህዱእን ባህላውን ዝኾነ ናይ ገጠራት ኑሮ ክንድህሶ ኢና። ወጻኢታት ኑሮ፣ ስርዓት ትምህርትን ሕክምናን፣ ባህሊ ስራሕን ማሕበራዊ ህይወትን ኩሉ ክነብርሆ ኢና። ኣብዚ ቪድዮ እዚ ንዓዲ እንግሊዝ ከም ዓዲ ነባሪ ኮይንኩም ክትፈልጥዋ ኢኹም። ምሳና ጽንሑ። ህይወት ኣብ ዓዲ እንግሊዝ ክለዓል ከሎ ብቐዳምነት ትጥቀስ ከተማ ለንደን እያ። ለንደን ርእሰ ከተማ ጥራይ ዘይኮነትስ ናይ ዓለምና ናይ ቁጠባ ባህልን ፋይናንስን ማእኸል እያ። ልዕሊ 9 ሚልዮን ህዝቢ ዝነብረላ እዛ ከተማ ብኣማእታት ዝቁጸሩ ዝተፈላለዩ ቋንቋታት ይዝረቡላ። ኣብዚ ከተማ እዚ ጉዕዞ ምስ ትጅምር ኩሉ ዓለም ኣብ ሓደ ቦታ ተኣኪባ ዘላ እዩ ዝመስለካ። ነታ ብቲዩብ ወይ ድማ ደቲዩብ ጽውዕዋ ናይ ምድሪ ውሽጢ ባቡር ተጠቒምካ ካብቲ ጥንታዊ ታሪኽ ዘለዎም ህንጻታት ናብቶም ሰማይ ዝትንክፉ ዘመናውያን ናይ ባንኪ ህንጻታት ብደቂቕ ትበጽሕ። ሰባት ኣብዚ ከተማ እዚ ዘለዎም ምንቅስቓስ እምብዛ ቅልጡፍ እዩ። ኩሉ ሰብ ሰዓቱ ሒዙ ይጎይ። ነገር ግን ዓዲ እንግሊዝ ማለት ለንደን ጥራይ ኣይኮነትን። ከም በዓል ቢርሚንግሃም፣ ማንቸስተር፣ ሊድስን ሊቨርፑልን ዝኣመሰላ ዓበይቲ ከተማታት እውን ናይ ባዕለን ፍሉይ ህይወትን ታሪኽን ኣለወን። ንኣብነት ማንቸስተር ብናይ ኢንዱስትሪ ታሪክን ብኩዕሶ እግሪ ዝናኣን እትፍለጥ ክትከውን ከላ ካብ ለንደን ዝተሓተ ወጻኢታት ኑሮ ዘለዋ ብምዃና ንብዙሓት መናእሰያትን ተምሃሮን መቐመጢት ኮይና ኣላ። ስለ ዓዲ እንግሊዝ ክትዛረብ እንተኾንካ ብዛዕባ ክሊማ ከይተዛረብካ ክትሓልፍ ኣይትኽእልን። ኣብ ዓዲ እንግሊዝ ኣብ ሓደ መዓልቲ 4 ወቕትታት ክትርኢ ትኽእል ኢኻ ዝብል ምስል ኣሎ። ንጎ ብፀሓይ ዝጀመረ መዓልቲ፣ ፍርቂ መዓልቲ ብዝናብ ተዓዊቱ፣ ምሸት ድማ ብዙሕ ንፋስ ክዛዘም ልሙድ እዩ። ስለዚ ድማ እዩ ሓደ እንግሊዛዊ ብዘይ ጽላል ወይ ናይ ጃኬት ክዳን ሬንኮት ካብ ገዙ ዘይወፅእ። እዚ ዘይርጉ ኣየር እዚ ግን ሓደ ዓብይ ዓሳር ኣለዎ። ንሱ ድማ እቲ ዘገርም ቀጠልያ ተፈጥሮ እዩ። ዓዲ እንግሊዝ ዓመት ሙሉእ ዝለምለመት ሃገር እያ። ካብ ከተማታት ወጻኢ ምስ ትወፅእ ከም በዓል ሌክ ዲስትሪክትን ኮትስወልድን ዝኣመሰላ ቦታታት እግሪ ተተኺልካ ክትሪኦም ዘገርሙ ናይ ተፈጥሮ ጽባቐታት ኣለዉ። እቶም ጥንታውያን ናይ እምኒ ገዛውቲ ኣጣልና ባጊዕን ዝበልዓሉ ሳዕረ ማይ ነቲ ኣብ ከተማ ዘሎ ወጥሪ ዝቐርፍ ፍጹም ሰላም ዝህቡ ቦታታት እዮም። ናብ ቁጠባዊ ሓቅታት ናይ ዝዓዲ ክንሰግር ህይወት ኣብ ዓዲ እንግሊዝ ብፍላይ ኣብዚ እዋን እዚ ክባር ዋጋ ዘለዎ እዩ። እቲ ዝዓበየ ዋጋ ዝሓትት ወጻኢ ድማ ክራይ ገዛ ወይ መበገሲ ቤት ወይ ድማ ሃውሲንግ እዩ። ኣብ ለንደን ሓንቲ ንእሽተን ክፍሊ ወይ ድማ ስቱዲዮ ኣፓርትመንት ንምክራይ ዝሕተት ዋጋ ካብ ሰሜናዊ ክፋል ዓዲ እንግሊዝ ንዘሎ ዓብይ ናይ 3 ክፍሊ ገዛ ክኸውን ይኽእል እዩ። ካብ ክራይ ገዛ ወጻኢ ወርሓዊ ናይ መብራህትን ጋዝን ወይ ድማ ዩቲሊቲ ቢልስ ከምኡ እውን ናይ ምምላስ ወጻኢታት ወይ ድማ ካውንስል ታክስ ኣብ ግምት ከኣትዉ ዘለዎም እዮም። ክራይ ገዛ ብደገ ከተማ ካብ 800 ክሳብ 1200 ፓውንድ፣ መግቢ ንሓደ ሰብ ካብ 150 ክሳብ 250 ፓውንድ፣ መጓዓዝያ ካብ 100 ክሳብ 200 ፓውንድ። ነገር ግን እቲ ኣብ ሱፐርማርኬታት ዘሎ ናይ ዋጋ ውድድር እንተጠቀምቲ ጽቡቕ ዕድል ይፈጥር እዩ። ከም በዓል ሊድልን ኣልዲን ዝኣመሰሉ ርካሽ ሱፐርማርኬታት ሰባት መዓልታዊ መግቦም ብርካሽ ዋጋ ክረኽቡ ይሕግዝዎም እዮም። መብዛሕትኡ ክፍሊት ብካርድ ወይ ብቴሌፎን ወይ ድማ ኮንታክትለስ ስለ ዝፍጸም ድማ ኖት ወይ ቅርሺ ሒዝካ ምጓዓዝ ዳርጋ እናጠፈ ይኸይድ ኣሎ። ስርዓት ትምህርቲ ዓዲ እንግሊዝ ኣብ ዓለም ካብቶም ዝበለጹ እዩ። ካብ 5 ክሳብ 16 ዓመት ዘሎ ናይ ግዴታ ትምህርቲ ኣብ መንግስታዊ ኣብያተ ትምህርቲ ወይ ድማ ስቴት ስኩልስ ሙሉእ ብሙሉእ ብነጻ እዩ ዝወሃብ። ተምሃሮ ናይ ባዕሎም ፍሉይ ዩኒፎርም ለቢሶም እዮም ዝመሃሩ። እዚ ድማ ኣብ መንጎ ተምሃሮ
ማዕርነት ንምፍጣር ዝሕግዝ ናይ ነዊሕ ዘመን ባህሊ እዩ። ናብ ላዕለዋይ ደረጃ ትምህርቲ ክንመጽእ ከለና ድማ ዓዲ እንግሊዝ ዓለም ዘድንቆም ከም በዓል ኦክስፎርድ፣ ካምብሪጅ፣ ኤልኤስን ዩሲኤልን ዝኣመሰሉ ላዕለዎት ትምህርቲ ትካላት መበቀል እያ። ካብ ኩሉ ክርናዓት ዓለም ዝመጹ ተምሃሮ እውን ነዚ ዕድል እዚ ክጥቀሙ ይውሕዙ። ቀፂል ዘሎ ፍሉይ ነገር ድማ እቲ NHS ተባሂሉ ዝፍለጥ ናይ ሃገራዊ ጥዕና ኣገልግሎት እዩ። እዚ ስርዓት እዚ ንኩሎም ሕጋውያን ነበርቲ ዓዲ እንግሊዝ ሙሉእ ብሙሉእ ብነፃ ናይ ሕክምና ኣገልግሎት ዝህብ ትካል እዩ። ካብ ቀሊል ረስኒ ጀሚርካ ክሳብ ዓበይቲ ናይ መጥባሕቲ ወይ ድማ ሰርጀሪ ስራሕቲ ሓደ ሰብ ሓደ ፓውንድ እኳ ከይኸፈለ ዝሕከመሉ ዓብይ ናይ ማሕበራዊ ዋሕስ ዓንዲ እዩ። እንተኾነ ግን ኣብዚ እዋን እዚ ብሰንኪ ሕፅረት ሰራሕተኛታትን በዝሒ ተገልጋልን ናይ ቆፅራ ግዜታት ወይ ድማ ዌይቲንግ ታይምስ ነዊሕ ክኸውን ይኽእል እዩ። እዚ ድማ ሓደ ካብቶም ዓበይቲ ዘዘራርቡ ጉዳያት እዩ። ባህሊ ስራሕ ኣብ ዓዲ እንግሊዝ ንስርዓትን ሰዓትን ዘኽብር እዩ። ሰሙናዊ ናይ ስራሕ ሰዓታት መብዛሕትኡ ካብ 35 ክሳብ 40 ሰዓት እዩ። ሰራሕተኛታት ዓመት ሙሉእ ዝጥቀሙሉ ናይ ዓመት ዕረፍቲ ወይ ድማ ኣኑዋል ሊቭ ብሕጊ ዝተሓለወሎም እዮም። ስራሕ ምስ ተወድአ ግን እንግሊዛውያን ከመይ ገይሮም ከም ዝዘናግዑ ይፈልጡ እዮም። ኣብዚ እዋን እዚ ድማ እቲ ውሪ ናይ ፓብ ባህሊ ዝጅምር። ፓብ ወይ ድማ ፐብሊክ ሃውስ ማለት መስተ ዝስተየሉ ቦታ ጥራይ ኣይኮነን፣ ነበርቲ ሓደ ከባቢ መራኸቢ፣ መዕለሊ፣ ድሕሪ ስራሕ ጸቕጢ መውፅእን ማሕበራዊ ህይወት መተኣሳሰርን ማእኸል እዩ። ኣብዚ ቦታ እዚ ዓብይ ጎሳ ይኹን ናይ ባንኪ ኣካየዲ ጎኒ ንጎኒ ተቐሚጦም ብዛዕባ ፖለቲካ ወይ ኩዕሶ እግሪ ክከራኸሩ ትርእዮም። እንግሊዛውያን መጀመርታ ክትረኽቦም ከለኻ ቁሩብ ቁጥባት ወይ ድማ ሪዘርቭድ ወይ ስቕታ ዝፈትዉ ክመስሉ ይኽእሉ እዮም። ነገር ግን ሓንሳብ ምስ ለመድካዮም ብጣዕሚ ሕያወትን ቀልዲ ዝፈትውን ወይ ድማ ብሪቲሽ ሑመር እዮም። ንሰንበት መዓልቲ ድማ ምስ ስድራ ቤቶም ሳንዴይ ሮስት ዝበሃል ባህላዊ ናይ ስጋ ድንሽን ኣሕምልትን ምግቢ እናተመገቡ ከሕልፍዎ ይመርፁ። ህይወት ኣብ ዓዲ እንግሊዝ ናይ ጥንታዊ ታሪኽን ናይ ዘመናዊ ቅልጣፈን ውህደት እዩ። ከም ኩሉ ቦታ ኣብዚ ዓዲ እዚ እውን ናይ በዓል ብድሆታት ኣለዎ። እቲ ዘይርጉ ኣየር፣ ክቡር ዋጋ ኑሮን ብድሆታት ሓድሽ ህይወት ምጅማርን ቀሊል ኣይኮነን። ነገር ግን እቲ ንኩሉ ሰብ ማዕረ ዕድል ዝህብ ናይ ስራሕ ከባቢ፣ ጽኑዕ ናይ ሕጊ ስርዓት፣ ነፃ ሕክምናን ትምህርትን ከምኡ እውን ዘይትንከፍ ናይ ተፈጥሮ ጽባቐ ንዓዲ እንግሊዝ ሎሚ እውን ብሚልዮናት ሰባት ተመራፂት ሃገር ገይርዋ ይርከብ። እቲ ሕቡዕ ሓቂ ህይወት ኣብዚ ሃገር እዚ ንስነ ስርዓትን ጻዕርን ዓብይ ዋጋ ዝህብ ምዃኑ እዩ። ናይ ሎሚ መደብና ኣብዚ ተፈጺሙ ኣሎ። ህይወት ኣብ ዓዲ እንግሊዝ ዘርኢ ቪድዮ ከም ዝፈተኹምዎ ተስፋ ንገብር። ላይክ ክትገብሩን ርኢትኹም ኣብ ታሕቲ ክትጽሕፉናን ቻነልና እውን ሰብስክራይብ ክትገብሩ ኣይትረስዑ። ብኻልእ መሳጥ ታሪክ ክሳብ ንራኸብ ሰላም።